ሰላም ሰላም ዝኸበርኩም ተኸታተልትና፣ ተኸታተልቲ ናይዛ መደብ ኣዴና ቻነል፣ ከመይ ቀኒኹም? ከመይ ኣለኹም? ብኣርእስቲ ኩላትኩም ተኸታተልቲ ናይዛ መደብና ኣብ ሙሉእ ዓለም እትርከቡ ምስ ሙሉእ ጥዕናኹም ክትህልዉ እናተመነኹ፣ ሎማዓንቲ ኸኣ ልክዕ ከምቲ መቐጸልታ ከምቲ ንሪኦ ዘለና ናይ ኢንግሊሽ ኮርስ፣ ሎማዓንቲ ኸኣ ብፍልይ ዝበለ ኣገባብ ሒዘልኩም መፂአ ኣለኹ። ኣብ ዝሓለፈ ክፋላትና ብዛዕባ ቴንስስ ኢና ክንርኢ ቀኒና ነርና። ሎማዓንቲ ኸኣ ቁሩብ ካብቲ ናይ ቴንስስ ውፅእ ዝበለ ኮይኑ፣ ነቲ ዝተምሃርናዮ ኸኣ ቁሩብ መለማመዲ ክኾነና ከም ዝርርብ ወይ ድማ ፍሬዝስ ወይ ድማ ሓፀርቲ ሓረጋት ዝዓይነቶም ቃላት ናይ ኢንግሊሽ ክንምሃር ክንፍትን ኢና ማለት እዩ። ስለዚ ናይ ሎማዓንቲ ሒዘልኩም መፂአ ዘለኹ ብዛዕባ English phrases to use at a restaurant ዝብል ኮይኑ፣ ማለት እቶም ኣገደስቲ ቃላት ኣብ ሬስቶራንት ክንከይድ ከለና እንጥቀመሎም ቃላት ወይ እንታይ እንታይ ክንገብር ኣለና፣ ከመይ ከመይ ጌርና ኢና ንዛረብ፣ እቶም ኣገደስቲ ንብሎም ቃላት ክንርኢ ኢና ማለት እዩ። ስለዚ ናብታ መደብ ከብለኩም ማለት እዩ። ነዛ መደብ እዚኣ ኣብ ኣርባዕተ ክፋላት ከፊልና ክንሪኣ ኢና ወይ ኣብ ኣርባዕተ ሴክሽንስ። እቲ መጀመርታ ከመይ ጌርካ ኢኻ ሪዘርቬሽን ትገብር ወይ ከመይ ጌርካ ኢኻ ኣብ ሓደ ቴብል ወይ ኣብ ሓደ ጣውላ ናትካ ናይ በይንኻ ዝኾነ ሪዘርቭ ትገብር። እዚ ሪዘርቬሽን ሕጂ ብቴሌፎን ክኸውን ይኽእል እዩ፣ ብኢሜይል ክኸውን ይኽእል እዩ፣ ብዝተፈላለየ መንገዲ ክኸውን ስለ ዝኽእል ከመይ ጌርካ ኢኻ ሪዘርቭ ትገብር፣ ሪዘርቭ ክትገብር ከለኻ ትጥቀመሎም ቃላት ከ ከመይ ከመይ እዮም ክንርኢ ኢና ማለት እዩ። ቀፂልና ብዛዕባ being seated at the restaurant፣ እዚ ማለት ከዓ ልክዕ ሰዓትካ ኣኺሉ ናብ ሬስቶራንት ምስ ከድካ እቲ ናትካ ዌይተር ተቐቢሉ ናብ ቦታኻ ክሳብ ዝወስደካ ኣብኡ ከዓ ትጥቀመሎም ቃላት ከ እንታይ እንታይ እዮም ክንርኢ ኢና ማለት እዩ። ቀፂልና ኦርደሪንግ ወይ ድማ ምእዛዝ ማለት እዩ። ኣቲኻ ኮፍ ምስ በልካ ድማ ከመይ ጌርካ ኢኻ ትእዝዝ ወይ ከመይ ጌርካ ኢኻ ትጅምር ወይ እንታይ እንታይ ክትብል ኣለካ፣ እዚ እውን ክንርኢ ኢና። ኣብ መወዳእታ ድማ getting the bill ወይ ድማ ቼክ፣ ከመይ ጌርካ ሕሳብ ትኸፍል፣ ሕሳብ ክትከፍል ከለኻ ኸ ከመይ ጌርካ ኢኻ ምስቲ ዌይተር ኮሚኒኬት ትገብር፣ ነዚኦም ሓንቲ ብሓንቲ ክንሪኦም ኢና ማለት እዩ። በዚ ቀዳማይ ክንጅምር፣ ሜኪንግ ሪዘርቬሽን። ከምቲ ዝበልኩኹም ሪዘርቬሽን ብቴሌፎን ክኸውን ይኽእል እዩ ወይ ብኢሜይል እውን ክኸውን ይኽእል እዩ። ናይ ሎማዓንቲ ሒዘያ መፂአ ዘለኹ ግን ብቴሌፎን ደዊልና ኢና ሪዘርቭ ንገብር ዘለና። ስለዚ እንታይ እንታይ ክንጥቀም ኣለና ማለት እዩ። መጀመርታ ደዊልካ ኣለኻ፣ ሕጂ ዌይተር ይቕበለካ ወይ እቲ ኣብ ናይ ቴሌፎን እንታይ ዝበሃል ዘሎ ምስ ተቐበልካ ማለት እዩ። መጀመርታ ትድውል፣ እንታይ ክብለካ ሕጂ እሱ መጀመርታ፣ "Adam's Restaurant, how may I help you?" ሕጂ ምስ ደወልካሉ መጀመርታ ናይቲ ሽም ናይቲ ሬስቶራንት ነጊሩ እንታይ ክሕግዘካ ወይ እንታይ ክእዘዝ ይብለካ መጀመርታ ማለት እዩ። ስለዚ ኣብዚ ሕጂ እታ ኣገዳሲት ነገር "How may I help you?" እታ ሕጂ እንታይ ክሕግዘካ ወይ እንታይ ክእዘዝ እዩ ዝብለካ ዘሎ ማለት እዩ። ንስኻ ድማ ሰላምታ ትለዋወጥ፣ መጀመርታ "Hello" ትብሎ ማለት እዩ። "I would like to make a reservation, please." ሓደ ቦታ ክሕዝ ደልየ፣ ፕሊዝ። ፕሊዝ ከዓ ሕጂ ከም ፖላይት ማለት እዩ፣ ማለት ሪስፔክት ዘለዎ ዓይነት ኣገባብ ኣዘራርባ ማለት እዩ። ስለዚ "I would like to make a reservation, please" ትብሎ ማለት እዩ። እዚ ሕጂ ንኣብነት ሓደ ሰብ ጆን ኢለ ሂበ ኣለኹ፣ ዌይተር ከዓ እቲ ናይቲ ኣብ ሬስቶራንት ኮይኑ ዝቕበለካ ዘሎ ማለት እዩ። ብምቕፃል ከምኡ ምስ በልካዮ ነቲ ዌይተር፣ ዌይተር እንታይ ክብለካ ይኽእል እዩ? "Certainly, for what day and time?" ብርግፅ ሪዘርቭ ክትገብር ትኽእል ኢኻ፣ ንመዓስን ሰዓት ክንደይን ማለት እዩ ዝብል ዘሎ ሕጂ። "Certainly, for what time and day?" ንስኻ ኸዓ ክንደይ ሰባት ምዃንካ፣ ንመዓስ፣ ሰዓት ክንደይ ክትነግሮ ኣለካ ማለት እዩ። ስለዚ ቅፅል ኣቢሉ ጆን ከዓ እንታይ ይብል ኣሎ ሽዑ? "Two people for Saturday the 17th at 6 p.m." እዚኣ ኸ እንታይ ማለት ሕጂ? ኣብ ቀዳም ኮይኑ ቀዳም 17 ሰዓት 6 PM። ሕጂ ቅድሚ ሕጂ ከም ዝዝከር ብዛዕባ ፕሪፖዚሽንስ ርኢና ነርና። ንእግረ መንገድና ከዓ ዝተምሃርናዮ እንዳረኣና ክንከይድ። ሕጂ ኣብዚ እንታይ ተጠቂሙ ኣሎ? "At 6 p.m." ኣት ሕጂ ሓደ ካብቶም ፕሪፖዚሽንስ ኢልና ተማሂርናዮም ዝነበርና እዩ። ስለዚ ኣት ኩሉ ግዜ እንታይ ንጥቀመሉ ኢልና ነርና? ንሓደ ስፐሲፊክ ዝኾነ ታይም ክትገልፅ እንድሕር ኮንካ ኣት ትብል ፕሪፖዚሽን ንጥቀም ተባሂልና ኣለና። ስለዚ at 6 p.m. ስለዚ two people ንክልተ ሰባት Saturday 17 at 6 p.m. ኢልዎ ኣሎ ማለት እዩ። ቀፂሉ ወይተር ሕጂ እንታይ ይብሎ ኣሎ ማለት እዩ? እዚ sorry, we are full at 6 p.m. እዚ ሕጂ ይቕሬታ ኣብ ሰዓት 6 ሲ ዋላ ሓንቲ ቦታ የብልናን፣ ኩሉ ሪዘርቭ ኮይኑ ኣሎ፣ ስለዚ ይቕሬታ ይብሎ ኣሎ ማለት እዩ። We are full at 6 p.m. ኣብዚ ሕጂ we are full ንሕና ሙሉኣት ኢና እዩ ብትግርኛ ዳይሬክት ክትርጉሞ ከለካ፣ ግን እቲ ዘሎ ኩነታት ኣብቲ ሬስቶራንት ዘሎ ኩነታት እዩ ዝገልፅ ዘሎ ማለት። ስለዚ we are full፣ full ማለት ሙሉእ ማለት እዩ ዝኸውን ዘሎ። ስለዚ ኣብ ሰዓት 6 ዝኾነ ቦታ ፍሪ ዝኾነ ቦታስ የብልናን፣ ሙሉእ እዩ ዘሎ ይብሎ ዘሎ ማለት እዩ። ዳን ጆን ከ እንታይ ብሎ ዘሎ ሽዑ? Okay, how about at 7 p.m.? ፀገም ዝበሃል የብሉን። ሰዓት 7 p.m. ከ ከመይ ኣሎ ድዩ ቦታ፣ ፍሪ ድዩ ኢሉ ሓቶ ኣሎ ማለት እዩ። ዌተር ተቐብል ኣቢሉ እንታይ ይብሎ ኣሎ? It's fine. ሕጂ ሰዓት 7 ፀገም ከም ዘይብሉ ሓቢሩ ኣሎ ማለት እዩ። It's fine. Can I have your name, please? ሕጂ እቲ ዌተር ማለት እዩ ምስ ኣረጋገፀ ሰዓት 7 ቦታ ከም ዘለዎም ስለ ዝፈለጠ ሕጂ እንታይ ክሓቶ ኣለዎ ማለት እዩ? ነቲ ሪዘርቭ ክገብር ደሊ ዘሎ ሰብ ብዛዕባ ነቱ ዲቴል ሽሙ መን ምዃኑ ክፅሕፍ ክኽእል ኣለዎ። ስለዚ ከምኡ ኢሉ ክሓትትካ እንታይ ይብለካ ማለት እዩ? Can I have your name, please? ኩሉ ግዜ ክንሓትት እንከለና እቲ ቀዳማይ እቲ ናትና ቨርብ ኩሉ ግዜ ኣብ ቅድሚት ይመፅእ ኢልና ነርና። ካን ኩሉ ግዜ ካብ ቀዳማይ ይመፅእ ኣሎ፣ ብድሕሪኡ ሳብጀክት ማለት። Can I have your name, please? ስምካ ዶ ክትበኒ ምኽኣልካ ወይ ምኽኣልኪ ክኸውን ኣሎ ማለት እዩ። ቅፅል ኣቢሉ ጆን ሽዑ እንታይ ይብል ኣሎ? My name is John Thomas. ሽመይ ጆን ቶማስ ይበሃል። Thank you for your help. ስለዚ የቐንየልና ስለዚ ዝሓገዝካና፣ ሪዘርቭ ንክንገብር ስለ ዝሓገዝካና ማለት እዩ ኣሎ ማለት እዩ። ስለዚ ሽሙ ነጊሩ ኣሎ ጆን ማለት እዩ። ድሕሪኡ ዌተር ተቐብል ኣቢሉ thank you, Mr. Thomas. See you this Saturday at 7 p.m. የቐንየልና ሚስተር ቶማስ ሪዘርቭ ስለ ዝገበርካ፣ ስለዚ ክሳብ ቀዳም ሰዓት 7 የራኽበና ኢሉ ዓፅዩ ኣሎ ማለት እዩ። ስለዚ ኣብዚኣ እንታይ ርኢና ኣለና ማለት ሕጂ? ከመይ ጌርካ ሪዘርቭ ትገብር፣ ሪዘርቭ ክትገብር ከለካ ትጥቀመሎም ቃላት ርኢና ኣለና ማለት እዩ። ብድሕሪኡ ሰዓት ከኣኺሉ ናብ ቤት ብልዒ ወይ ድማ ናብቲ ሬስቶራንት ኬድካ ኣለኻ። እንታይ ክጋጥመካ ሽዑ? መጀመርታ እትው ክትብል ከለካ እቲ ዌተር ክቕበለካ እዩ ማለት እዩ። ስለዚ good evening፣ ሕጂ እዚ ናይ ሰላምታ ማለት እዩ። Good evening, good morning, good afternoon። ኣብዚ ሕጂ ሰለስተ ዓይነት ሰላምታ ኣለና። ኩሉ ግዜ በብቲ ናይ ሰዓታት ክፈላለ ይኽእል እዩ። ንኣብነት good morning ክንብል ከለና ካብ ሰዓት ንግሆ ዘሎ ማለት እዩ ክሳብ ሰዓት ፋዱስ ሰዓት 12 ናይ ድሕሪ ቀትሪ ዘሎ ማለት እዩ። Good morning ክንብል ንኽእል ኢና። ካብ ሰዓት 12 ድሕሪ ቀትሪ ክሳብ ሰዓት 6 ናይ ምሸት ዘሎ ከዓ good afternoon ክንብል ንኽእል ኢና ማለት እዩ። ካብ ሰዓት 6 ክሳብ ናይ ምሸት ዘሎ ከዓ good evening ክንብል ንኽእል ኢና ማለት እዩ። ስለዚ ኣብቲ ሰዓታት ይምርኮስ ማለት እዩ እቲ ንስኻ ትህቦ ሰላምታ። ስለዚ ሕጂ ዌተር እንታይ ኢልዎም ኣሎ ኣብዚ? Good evening፣ ከመይ ኣምሲኹም? Welcome to Adam's Restaurant፣ እንቋዕ ብደሓን መጻኹም ናብ ኣዳምስ ሬስቶራንት ይብሎም ኣሎ ማለት እዩ። ሰላምታ ይህቦም ኣሎ ማለት እዩ። ቀፂሉ ሽዑ ጆን thank you, I reserved a table for two for 7 p.m. under the name of John Thomas. ኩሉ ግዜ ምስ ኣተኻ ማለት እዩ ብመን ሽም ሪዘርቭ ከም ዝገበርካ ክትሕብሮም ኣለካ። ምክንያቱ በቲ ሽማ ተመርኪሶም ናብቲ ናትካ ቴብል ሪዘርቭ ዝገበርካ ስለ ዝወስኻ ማለት እዩ። ስለዚ እንታይ ይብሎ ኣሎ ጆን ማለት እዩ? ንክልተ ሰብ ዝኸውን ናይ ክልተ ሰባት ኣብ ሰዓት 7 ብጆን ቶማስ ዝብል ሽም ሪዘርቭ ገይረ ነይረ ይብሎ ኣሎ ማለት እዩ። ዌተር እንታይ ክብሎ ይቕፅል ኣቢሉ? Yes, Mr. Thomas, please come this way. ያ ጽቡቕ ኣለኻ ሚስተር ቶማስ፣ ንዓይ ተመልኪትካ ደድሕሪ ምጻእ፣ ናብቲ ቦታኻ ክወስደካ እየ ማለት እዩ። ስለዚ ሕጂ ፖላይትሊ እንታይ ይብሎ ኣሎ? Please come this way፣ በዚ መንገዲ እዚ ምሳይ ንዓ ማለት እዩ ዝኸውን ዘሎ ሕጂ። ቀፂል ኣቢሉ ሽዑ ኣብ ቦታኦም ምስ በፅሑ ማለት እዩ እንታይ ይብለካ እቲ ዌተር? Here is your table, here is your table። እዚኣ ቦታኹም እያ፣ ናትኩም ሪዘርቭ ዝገበርኩም እያ ኢሉ ናብታ ቦታኻ የብፅሓካ ማለት እዩ። ብምቕፃል ጆን እንታይ ይብሎ ሽዑ ማለት እዩ? "Thanks for your help." የቐንየልና ስለቲ ምትሕግጋዝካ ወይ ስለቲ ዝሓገዝካና ማለት እዩ። ሕጂ እዚ መብዛሕትኡ ግዜ ብፖላይትነስ ዝተመርኮሰ እቲ ዝርርብ ኣብዚ ጌርናዮ ዘለና፣ ምክንያቱ በቲ እንታይ ዝበሃል በቲ ኦፊሻል ስለ ንኸይድ ዘለና ማለት እዩ። ቀፂልና ሽዑ ቦታና ሒዝና ኣለና። ድሕሪ ቦታኻ ምሓዝ ኩሉ ግዜ እንታይ ክመፅእ ማለት እዩ? ክትእዝዝ። ኣብ ክትእዝዝ ከለኻ ኸ ከመይ ኢልካ ኢኻ ትጅምር፣ እንታይ እንታይ ክትብል ኣለካ ክንርኢ ኢና ማለት እዩ። መጀመርታ ሕጂ ኮፍ ምስ በልካ ዌይተር እዩ ክመፀካ። እንታይ ክብለካ ክእል እዩ? "May I get you anything to drink?" ቅድሚ መግቢ ምብላዕካ ሕጂ ዝኾነ ዝስተ ከምፃልኩም ዶ፣ ዝስተ መሳሊ ከምፃልኩም ዶ ኢሉ ሓተካ ማለት እዩ። ሕጂ እንታይ ኢልካ ክትምልሰሉ ትኽእል ኢኻ ንስኻ ከዓ? እንድሕር ትደሊ ኮንካ "Yes, please." እንድሕር ዘይትደሊ ኮንካ ከዓ "No, please" ክትብሎ ትኽእል ኢኻ። ኣብዚ ግን ሕጂ ጆን እንታይ ይብላ ኣሎ? "Yes, please. May I get two glass of orange juice?" ክልተ ብኬሪ ፅማቕ ኣራንሺ ክተምፃልና ምኽኣልካ ዶ ይብሎ ማለት እዩ። ዌይተርካ ተቕብል ኣቢሉ ሽዑ "Of course" ወይ ከዓ "Sure. Would you like an appetizer?" ሕጂ ነቲ ናይ ዝስተ ነገር ወዲኡ ኣሎ። ብድሕሪኡ ከዓ እንታይ ይሓትት ኣሎ ሕጂ ዌይተር? ዝኾነ መኽፈቲ ሸውሃት ክትደልዩ ዲኹም? ኣፒታይዘር። ሕጂ "Would you like an appetizer?" ኣፒታይዘር ሕጂ መኽፈቲ ሸውሃት ማለት እዩ ዝኸውን ዘሎ ኣብዚ። "Would you like an appetizer?" መኽፈቲ ሸውሃት ክትደልዩ ዲኹም? ሽዑ ጆን ከዓ እንታይ ይብላ ኣሎ? "I will have the tomato soup to start." ኦኬ፣ ጆን ደልዩ ኣሎ ማለት ሕጂ ቅድሚ ምግቢ ምብልዑ ሱፐ ደልዩ ኣሎ። ስለዚ ናይ ኮሚደረ ዝተሓወሰ ሱፐ ከምኡ ደልዩ ኣለኹ ከም መጀመሪ ይብሎ ኣሎ ማለት እዩ። ቀፂሉ ሃና፣ ሃና ከዓ ሰበይቱ ክትከውን ትኽእል እያ ወይ ከዓ መሓዙት ክትከውን እያ። ሕጂ ንጆን ብሓንሳብ እዮም መፂኦም ዘለዉ፣ ናይ ክልተ ሰብ ሪዘርቭ ስለ ገይሮም ዘለዉ። ንሳ ከዓ እንታይ ኢላ ኣላ? "I will have the shrimp soup." ኣነ ከዓ ናይ ሽሪምፕ ዝኾነ ሱፐ ደልየ ኣለኹ ኢላ ኣላ ማለት እዩ። ስለዚ ክልቲኦም ናይ ኣፒታይዘር ቅድሚ እቲ ምግቢ ምምፅኡ ኣዚዞም ኣለዉ ማለት እዩ። ስለዚ ኣብዚ እንታይ ንርኢ ኣለና? ኩሉ ግዜ እቲ ንጥቀመሎም ዘለና ሕጂ እቶም ናይ ፖላይት ንኣብነት will, will, could, would ንብል ኣለና። ዲቴል ብዛዕባ እዚኦም ክንርኢ ኢና፣ ግን ሎም መዓልቲ ከመይ ጌርና እቶም ቃላት ንጥቀመሎም ንርኢ ማለት እዩ። ኦኬ፣ ሕጂ እዞም ሰባት እዚኦም ክልቲኦም መኽፈቲ ሸውሃትን እንደገና ከዓ ዝስተ ነገር ኣዚዞም ኣለዉ ማለት እዩ። ሶ ኣቐፅል ኣቢሉ ሽዑ ዌይተር እንታይ የብሎም ኣሎ? "Would you like to order anything else?" ካልእ ክትእዝዝዎ ትደልዩ ኣሎ ድዩ? ኩሎም እንታይ ዝበሃል ነጊሮም ምስ ወድኡ እሶም ተዘድልዮም ተወሳኺ ዝኾነ ነገር ዘድልየኩም ኣሎ ድዩ ማለት እዩ ዝኾነ ሕጂ። "Would you like to order anything else?" ኦርደር ሕጂ ምእዛዝ እዩ። "Would you like" ትደልዩ ዲኹም? ትደልዩ ዲኹም ዝኾነ ካልእ ነገር ክትእዝዙ እዩ ድብሎም ዘሎ ኣብዚ ሕጂ። ጆን እንታይ ይብሎ ኣሎ ኣብዚ ሕጂ? "That's all" ወይ ድማ "That will be all for now." ንሕጂ እዚአን ኢልናካ ዘለና ይኣኽለና፣ ብድሕሪኡ ፅኒሕ ኢልና ክንእዝዝ ኢና ክኸውን ይኽእል እዩ ማለት እዩ። ኦኬ፣ ኣብዚ ሕጂ እቲ ናቶም ኣፒታይዘር መፂእዎም በሊዖም እንታይ ዝበሃል ኮይኖም ኣለዉ። ስለዚ ክእዝዙ ደልዮም ኣለዉ። መግቢ ማለት መግቢ ክእዝዙ ስለ ዝደልዮም ዘለዉ እንታይ ኢሎም እዮም ክጅምሩ ሕጂ ኣብዚ? ሕጂ እንታይ ኢልካ ክትጅምር ትኽእል ኢኻ? ንኣብነት ንዌይተር ማለት "Excuse me, could you bring us the menu, please?" ይቕሬታ፣ እቲ ሜኖ ወይ ከዓ እቲ ሊስታ ናይ ምግብታት ሒዙ ዘሎ ክተምፃልና ምኽኣልካ ዶ እዩ ድኸውን ዘሎ እዚ። "Could you bring", "could you bring" ክተምፃልና ምኽኣልካ ዶ? "Us" ከዓ ንሕና ንዓና ማለት እዩ ድኸውን ዘሎ። "Could you bring us the menu, please?" ዌይተር ከዓ እንታይ ክብል ይኽእል እዩ ሽዑ? "Sure, of course, here it is" ኢሉ ከዓ የምፃሎም ማለት እዩ። ሕጂ ሪኢኹም ኣብዚኣ "Sure, of course" ቀለልቲ ቃላት ኮይኖም ግን ኣብቲ ኣጠቃቅማ ከመይ ጌርና ንጥቀመሎም እቲ ኢምፖርታንት ነገር ማለት እዩ። "Sure, here it is" እናሃለኩም እንኩም ማለት እዩ ዝኸውን ዘሎ ኣብዚ ሕጂ። ብምቕፃል ሽዑ ጆን እንታይ ኣሎ ኣብዚ? "I would like a cheese pizza, please." ኣነ ፒሳ ብቺዝ ዝተሰርሐ ደልየ ኣለኹ ኢሉ ኣሎ። ኦኬ፣ ሃና ከዓ እንታይ ኢላ ኣላ? "I will take the burger." ኣነ ከዓ በርገር ደልየ ኣለኹ ፕሊስ ትብል ኣላ ማለት እዩ። ዌይተር ከዓ እንታይ ብሎም እዩ ነዚ እንታይ ዝበሃል ምስ ኣዘዙ ማለት እዩ። ወዲኦም ኣለዉ ናቶም። ሕጂ ኩሉ ግዜ ኣዚዝካ ምስ ወዳእካ ካልእ ተወሳኺ ትደልዩ ዲኹም ኢሉ ቀፃሊ ስለ ዝሓተካ ዌይተር እንታይ ኢሉ ሓቲትዎም ኣሎ ኣብዚ ሕጂ? Can I get you anything else? ካልእ ከ ተወሳኺ ነገር ትደልዩ ዲኹም? ተወሳኺ ነገር ብጀካ ዝኣዘዝኩሞ ዘለኹም ካልእ ከ ትደልዩ ዲኹም ኢልዎም ኣሎ። Can I get you anything else? ተወሳኺ ከ ትደልዩ ዲኹም ካብ ዝኣዘዝኩሞ ዘለኹም ወፃኢ? እንድሕር ትደሊ ኮንካ yeah, we need something like that፣ እዝን እዝን እዝን። ተደሊኻ ከዓ thank you, that's all፣ ወይ ድማ that's all, thank you ክትብል ትኽእል ኢኻ ማለት እዩ። እዚአን ኢና ደሊና ዘለና ንሕጂ፣ ይኣኽለና፣ thank you ትብሎ ማለት እዩ መወዳእታ ከዓ። ቀፂልና መግብና መፂኡ፣ በሊዕና ሰቲና ኩሉ ነገር ወዲእና ኣለና። ዳሕራይ ከዓ እንታይ ክንገብር ኢና ማለት እዩ? ሕሳብ ክንከፍል ኢና፣ ቢል ወይ ድማ ቸክ። ከምኡ ክንከፍል ኣብ ንደልየሉ ግዜ ኸ እንታይ ኢልና ኢና ክንጅምር ወይ እንታይ እንታይ ኢልና ከዓ ክንሓትት ኣለና እውን ክንርኢ ኢና ማለት እዩ። እታ መጀመርታ እንታይ ክትብሎ ትኽእል ኢኻ ማለት እዩ? Could we have the bill, please? ሕሳብ ከተምፃልና ምኽኣልካ ዶ ወይ ቸክ ከተምፃልና ምኽኣልካ ዶ ትብሎ ትኽእል ማለት። Could we have the bill, please? ኣብዚ ሕጂ we ኢለ ኣለኹ፣ ናይ ሓባር ተጠቂመ ኣለኹ ክልተ ሰብ ስለ ዘለና። በይነይ ተኮይነ ከዓ could I have እውን ክብሎ ክእል እየ ወይ can I have እውን ክትብል ትኽእል ኢኻ። እቲ more politely ከዓ could ተጠቂመ ኣለኹ እዚ ማለት እዩ። ስለዚ could we have the bill, please? እቲ ሕሳብ ከተምፃልና ምኽኣልካ ዶ? ወይተር ከዓ ተቐብል ኣቢሉ of course፣ yeah ናይ ግድን፣ I will just go and get it for you፣ ክኸይድ እየ ከምፃልኩም እየ ሕሳብኩም ብለና ኣሎ ማለት እዩ። ኦኬ፣ ምስ ኣምፃልና ከዓ ሽዑ ኩሉ ግዜ here you are፣ ንህለ እንኩም፣ here you are, here you are። ኦኬ፣ ጆን እንታይ ኣሎ ሽዑ ምስ ሃበካ ማለት እዩ። ግድን ሓደ ነገር ምስ ሃበካ ንስኻ ከዓ ክተመስግን ኣለካ። Thank you፣ የቐንየልና። I am ready to pay the bill። ሕጂ ሕሳብ ምስ ኣምፃልካ ዳይረክት ክትከፍሎ ትኽእል ኢኻ ምስ ኣበልካያ፣ ወይ ድማ ፀኒሕካ እውን ርኢኻ ፀዊዕካ እውን ክትከፍሎ ትኽእል ኢኻ። ኣብዛ ሰዓት እዚኣ ግን ሕጂ እንታይ ንብል ኣለና? ኦረዲ ጆን ክኸፍል ተዳልዩ ስለ ዘሎ እንታይ ይብል ኣሎ? I am ready to pay the bill፣ ክኸፍል ወዲኤ ኣለኹ፣ ተዳልየ ዘለኹ ይብሎ ኣሎ ማለት እዩ። ሽዑ ወይተር ከዓ ተቐብል ኣቢሉ of course, sir, yeah, how would you like to pay? ብኸመይ ኢኻ ክትከፍሎ ደሊኻ ዘለኻ? Cash or card? ዳይረክት ብካሽ ዲኻ ክትከፍል ደሊኻ ዘለኻስ ወላ ብካርድ ኢኻ ክትከፍል ደሊኻ ዘለኻ ብለካ ኣሎ ማለት እዩ። So ጆን ከዓ ተቐብል ኣቢሉ by cash, please፣ ብካሽ እየ ክኸፍሎ ደልየ ዘለኹ ይብሉ ኣሎ ማለት እዩ። ወይተር ከዓ ተቐብል ኣቢሉ ሽዑ that will be $80, please፣ 80 ዶላር ኮይኑ ኣሎ ሕሳብ ይብሎ ኣሎ ማለት እዩ። ስለዚ ብካሽ ክኸፍሎ ስለ ወዲኡ ዘሎ here you are ኢሉ ከዓ ፈቒዱ ከዓ ይህቦ ኣሎ ማለት እዩ። ስለዚ ወይተር ተቐብል ኣቢሉ ሽዑ እንታይ ይብሎ? Thank you፣ የቐንየልና፣ here is your charge, your change, sorry, here is your change and your receipt። እዚአን ማለትካ እዚኣ ከዓ ናትካ ሪሰፕት ወይ ከዓ ናትካ ናይ ሕሳብ ማለት እዩ ይብሎ ኣሎ። ቅፅል ኣቢሉ ሽዑ ጆን እንታይ ይብሎ ኣሎ? Thank you። ኣብዚ ሕጂ ወይተር ኣብ መወዳእታ በሊዕካ ክትከይድ ከለኻ እንታይ ክብለካ ይኽእል እዩ? I hope you enjoyed your meal። እዚ ናይ ሎሚ ምሸት ዝነበረ ድራር ወይ እዚ መግቢ ኢንጆይ ጌርኩሞ ወይ ከዓ ፅቡቅ ደስ ኢልኩም ክኸውን ተስፋ ይገብር ይብሎ ኣሎ ማለት እዩ። I hope you enjoyed your meal። ብዛዕባ ፓስት ርኢና ነርና፣ ፓስት ተንስ ርኢና ነርና ኣብ ዝሓለፈ። ኣብዚ ሕጂ ed enjoyed ነበረ፣ ed ኮይኑ። ስለምንታይ እዚ ሕጂ ኦረዲ እቲ ናይ መግቢ ምብላዕ ኣክሽን ሓሊፉ ኣሎ። ስለዚ ብዛዕባ ሕሉፍ ክንዛረብ እንተኮይና ኩሉ ግዜ እንታይ ኢልና ነርና? ነቲ ናትና ቨርብ ed ብምውሳኽ ሕሉፍ ንቕይሮ ኢልና ነርና። ስለዚ I hope ኢሉ ኣሎ ኣብዚ፣ I hope you enjoyed፣ enjoy ዝነበረ ed ብምውሳኽ ፓስት ኮይኑ ኣሎ ማለት እዩ። I hope you enjoyed your meal። ፅቡቕ እንታይ ዝበሃል ጌርኩም ኣስተማቒርኩሞ ወይ ተዘናጊዕኩምሉ ክትኮኑ ተስፋ ይገብር ይብሎም ኣሎ ማለት እዩ። So ጆን ከዓ እንታይ ይብሎ ኣሎ? Yes, we did፣ yeah ብጣዕሚ ፅቡቕ ነይሩ፣ it was lovely፣ ብጣዕሚ ደስ ኢሉና፣ ኣስተማቒርናዮ ማለት እዩ ዝኸውን ዘሎ ሕጂ። ስለዚ ወይተር ከዓ ተቐብል ኣቢሉ ሽዑ እንታይ ይብሎም ኣሎ? Enjoy the rest of your evening። እቲ ዝተሪፉ ዘሎ ምሸትኩም ከዓ ፅቡቕ ምሸት ክኾነልኩም ደስ ዝብለኒ ወይ ከዓ ይምነየልኩም ኢሉ ፅቡቕ ትምኒቱ ይገልፅ ኣሎ ማለት እዩ። Enjoy the rest፣ ዝተረፈ ምሸት ፅቡቕ ምሸት ክኾነልኩም ተስፋ ይገብር ኢሉ ብኸምዚ ይዓፁ ኣሎ ማለት እዩ። ጆን ከዓ thank you, bye። ኣብ መወዳእታ ከዓ ወይተር ከዓ goodbye ኢሉ ከዓ ዓፅዩ ኣሎ ማለት እዩ። ስለዚ ብሕፅር ዝበለ ኣብዚ እንታይ ክንርኢ ንኽእል ማለት እዩ? እቲ ቀንዲ ኣገዳሲ ነገር እቶም phrases ወይ ድማ እቶም ሓረጋት ንጥቀመሎም ኣብ each and every ዘለዉ sentence ንዕኦም ፅቡቅ ጌርና ክንሪኦም ወይ ከዓ ፕራክቲስ ክንገብረሎም ፅቡቅ ከም ርእይቶ ናተይ ተስፋ ከም ናተይ ርእይቶ ፅቡቅ ኮይኑ ይስምዓኒ። ምክንያቱ እቶም phrases እንድሕር ሒዝናዮም ባዕልና እውን ክንጥቀመሎም ንኽእል ኢና። ስለዚ ኣብ ዝኾነ ኣጋጣሚታት ብዘይ ወላ ሓደ ፀገም ክንዘራረበሉ ንኽእል ኢና ማለት እዩ። ስለዚ ናይ ሎሚ መዓልቲ ሒዘያ መፅየ ዝነበርኩ መደብ እዚኣ ትመስል። I hope enjoy ክትገብሩዋ ተስፋ እናገበርኩ ክሳብ ኣብ ቀፃሊ ንራኸብ ሰሰናዩ። የቐንየለይ።